ሰላም ዝኸበርኩም ተኸታተልቲ ፈነወ ኤሪ ቲቪ፣ ከመይ ተምስዩ? ንሰዓት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ቅድሚኡ ግን ሓበሬታ ኣሎና። ናይ ጽባሕ ፈነወ ኤሪ ቲቪ ብምኽንያት መበል 40 ዓመት ዝኽሪ ፈስቲቫል ቦሎኛ ሰዓት 9 ንግሆ ዝጅምር ኮይኑ፣ ኣብ ቦሎኛ ኢጣልያ ዝካየድ መኽፈቲ ስነ ስርዓት ካብ ሰዓት 10:30 ቅድሚ ቀትሪ፣ ከምኡውን ኣብ ቀጽሪ ኤክስፖ ቦሎኛ በዚ ኣጋጣሚ ዝካየድ ፍሉይ መደብ ሰዓት 12:30 ብቐጥታ ክነመሓላልፈልኩም ምዃንና ንሕብር። ምክትታልኩም እናዓደምና ድማ ቀንዲ ነጥብታት ዜና ነቐድም። ኣብ ዝኽሪ 40 ዓመት ፈስቲቫል ቦሎኛ ንምስታፍ ኤርትራውያን ብብዝሒ ናብ ከተማ ቦሎኛ ይውሕዙ ኣለዉ። ኣብ ከተማ መንደፈራ ብዝሒ ተራ መንእሰያት ኣብ ልምዓት መኸተን ምሕደራን ዝቲ ዓውደ ዘተ ተኻይዱ። ሃገራት ምዕራብ ኣፍሪቃ ኢቦላ ንምግታእ ሕጽረት ገንዘብ ኣጋጢምወን። ኣሜሪካ ምስግጋር ቦምባታት ንምግታእ ኣብ መዕርፎ ነፈርቲ ሓለዋን ምክትታልን ትሕይል ኣላ። ጽባሕ ኣብ ዝኽፈት ጽምብል መበል 40 ዓመት ፈስቲቫል ቦሎኛ ንምስታፍ ኤርትራውያን ብብዝሒ ናብ ከተማ ቦሎኛ ይውሕዙ ኣለዉ። ልኡኻት ሚኒስትሪ ዜና ካብቲ ቦታ ንዝለኣኽዎ ጸብጻብ ፍሮይን ፍጹም ከተቕርቦ እያ። ፌስቲቫል ቦሎኛ ውርሻ ቃልሲ ንግደት ዝኽሪ ኣብ ትሕቲ ዝብል ቴማ ጽባሕ 4 ሓምለ ኣብ ዝኽፈት ጽምብል ዝኽሪ መበል 40 ዓመት ፌስቲቫል ቦሎኛ ንምስታፍ ካብ ዝተፈላለያ ሃገራት ዝመጹ ኤርትራውያን ናብ ከተማ ቦሎኛ ብብዝሒ ይውሕዙ ከም ዘለዉ ልኡኻት ሚኒስትሪ ዜና ካብቲ ቦታ ሓቢሮም። ብመሰረት ሓበሬታ ካብ ኤርትራ፣ ጀርመን፣ ዓዲ እንግሊዝ፣ ሆላንድ፣ ኖርወይ፣ ሽወደን፣ ዴንማርክ፣ ካናዳ፣ ሕቡራት መንግስታት ኣሜሪካ፣ ማእከላይ ምብራቕን ካልኦት ሃገራትን ዝመጹ ኤርትራውያን ካብ 1 ሓምለ ጀሚሮም ክኣትዉ ከም ዝቐነዩ ተፈሊጡ። ካብ ኣሰናዳኢ ሽማግለ ናይቲ ፌስቲቫል ኣቶ ሲራክ ባህልቢ ንኤሪና ኣብ ዝሃቦ ሓበሬታ፣ ኣብቲ ኩሉ ምድላዋቱ ብሰፊሕ ህዝባዊ ተሳትፎ ብቕንያቱ ዝተጻፈፈ ናይ ዝኽሪ መደብ ንምስታፍ ብኣሽሓት ዝቑጸሩ ኤርትራውያን ተዘክሮታቶም ንምሕዳስን ኪዳኖም ንሃገራዊ ጥርናፈን ምውርራስን ንምድራዕን ናብታ ሕላገት ምትእኽኻብን ሓድነትን ዝኾነት ከተማ ብውልቅን ብጉጅለን ይኣትዉ ከም ዘለዉ ኣረጋጊጹ። ኣቶ ሲራክ ኣስዒቡ፣ እቲ ጽምብል ባህላውን ስነ ጥበባውን ምርኢት፣ ሰሚናር ብላዕለዋይ ልኡኽ መንግስቲ ኤርትራ፣ ትረኻ ፌስቲቫል ቦሎኛን ዝኽርታቱን ብገዳይም ካድራት፣ ሜድያን ጽልዋታቱን፣ ከምኡውን ባህልን መንነትን ጠቀስ ሰሚናራት፣ ኤግዚቢሽን፣ መድረኽ ዘተ፣ ቁሸት ኮማት፣ ናይ ህጻናት መደባትን ካልኦት መሰናድኦታትን ብዘጠቓልል ትሕዝቶታት ደሚቑ ንሳልስቲ ከም ዝቕኒ ኣፍሊጡ። ካብ ተቐማጦ ኢጣልያ ኣቶ ተስፋይ ያሬድን ወይዘሮ ኣኽበረት ተስፋሚካኤልን ኣብ ዝሃብዎ ርእይቶ፣ ኣብዛ ብተምሳል ከተማ ናቕፋ ኣብ ኤውሮጳ እትጥቀስ ከተማ ቦሎኛ ንዝካየድ ፌስቲቫል ንምድማቕ ብኹሉ ዓቕሞም ክዋስኡ ከም ዝቐነዩ ብምግላጽ፣ እዚ እናተወራረሰ ዝኸይድ ዘሎ ታሪኽን ቅያን ህዝቢ ኤርትራ፣ መንእሰይ ወለዶ ድሮ ወሪሶምዎ ቀንዲ ተዋሳእቲ ኮይኖም ምህላዎም ዘሕብን ምዃኑ ኣብሪሆም። ናብ መበል 40 ዓመት ዝኽሪ ፌስቲቫል ቦሎኛ ክመጻ ነዊሕ ምድላዋት ከካይዳ ምጽንሐን ዝጠቐሳ፣ ካብ ከተማ ለንደን ዝመጻ ኣበባ ተኽለን ሰብለ ኣረጋይን ብወገነን፣ ፌስቲቫል ቦሎኛ ሓበን ኤርትራውያን ከም ዝኾነን ኣብ ዝሓለፈ ዓመታት ኣብ ኩሉ ኩርናዓት ዓለም ናብ ብዙሓት ፌስቲቫላት ከም ዝሰሰነን ኣረዲኤን። ካብ ሆላንድ ዝመጹ ኣቶ ሰሎሞን ዮሴፍን ሓበን ግደይን ብግዲኦም፣ ፌስቲቫል ቦሎኛ ምንጪ ኩሉ ኣብ ወጻኢ ዝግበር ሃገራዊ ምትእኽኻባት ከም ዝኾነ፣ ንዝኽሪ ናይዚ ንግደት ደቂ ሓደ ልቢ ዝግበር ዘሎ ጽምብል ድማ ሓያል መልእኽቲ ዘሕልፍ ምዃኑ ኣመልኪቶም። ካብ ኣሜሪካ ዝመጹ ኣቶ ፍጹም ወልደማርያምን ኣቶ ተስፋልደት ክብረዝግን፣ ከምኡውን ነባሪ ኢጣልያ መንእሰይ ሓመድ ያዕቆብን ድማ፣ ኣብዚ ንሰለስተ ወለዶታት ዘጣምር ሃገራዊ ንግደት ንምስታፎም ልዑል ክብሪ ከም ዝስምዖም ብምብራህ፣ ዝዓበየ ናይ ምውርራስ መድረኽ ብምዃኑ ንመንእሰይ ወለዶ ረዚን ሓላፍነት ዘሰክም እዩ ክብሉ ገሊጾም። ብዛዕባ እዚ ተወሳኺ ሓበሬታ ንኽህበና ንልኡኽ ሚኒስትሪ ዜና ኣዲብ ዓብዱ ብተሌፎን ረኺብናዮ ኣለና። ሄሎ ኣዲብ። ሃሎ ሳምሶም፣ ከመይ ኣምሲኻ? ሄሎ፣ ከመይ ኣምሲኻ ኣዲብ? ተዓዘብቲ ምሉእ ስእሊ ምእንቲ ክህልዎም፣ ሃዋህው ናይቲ ፈስቲቫል ኣብ ድሮ ከመይ ኣሎ? ሓፈሻዊ ስእሊ ናይቲ ሃዋህውን ተገይሩ ዘሎ ምድላዋትን ክትሕብረና ኣዲብ። ሕራይ ሳምሶም፣ መበል 40 ዓመት ዝኽሪ ፌስቲቫል ቦሎኛ ካብ ኣዋርሕ ጀሚሩ ክግበር ዝጸንሐ ምድላዋት ኣብዚ እዋን እዚ ተወዲኡ ኣሎ። ናይ ሰዓታት ጥራይ እዩ ተሪፍዎ ዘሎ እቲ ፌስቲቫል ክጅመር። እቲ ሃዋህው ካብ ዝሓለፉ ክልተ መዓልታት ነጋድያን ክውሕዙ ጀሚሮም ኣለዉ። ብዝሒ ትማሊ ናብ መዕርፎ ነፈርቲ ከተማ ቦሎኛ በፂሕና ነርና። ንገለ እውን ከነዘራርብ ዕድል ረኺብና ነርና። እቲ ዝህብዎ መልሲ፣ እቲ መኽፈቲ ነዊሕና ዝብል እቲ ሃንቀውታ፣ ባህግን ኣዝዩ ልዑል እዩ ዘሎ። ቀፅሪ ፌስቲቫል ዝካየደሉ ካብ ኣፌፌቱ ጀሚሩ ብባንዴራታትን ኣርማ መበል 40 ዓመት ዝኽሪ ፌስቲቫል ቦሎኛ ወቂቡ ኣሎ። ንፀጋማይ ወገን ናይቲ ቀፅሪ ብርኽ ኣብ ዝበለ ኩጀት እውን ኣብኡ 40 ባንዴራታት፣ ባንዴራ ሃገርን ህዝባዊ ግንባርን ተሰቒሉ ኣሎ። ስሙ ድማ ካባ ቦሎኛ ተሰይሙ ኣሎ። ኩሉ እቲ ቀፅሪ ብዝተፈላለየ ንታሪክ፣ ንባህሊ፣ ንልምዓታዊ መደባት፣ ንሓድነት ህዝቢ ኤርትራ፣ ንሱታፌ ህዝቢ ወዘተ ዘንፀባርቕ ስእልታት ወቂቡ ኣሎ። እቲ ሃዋህው ብሓፂሩ፣ ሳምሶም ኣዝዩ ውዕዉዕ እዩ ዘሎ። ሕራይ እስከ ኣዲብ፣ ምናልባት ከምዚ ክትጠቕሰልና ዝፀናሕካ ነጋድያን ዋሕዚ ይቕፅል ኣሎ። ካበይ ኣበይ እዮም ዝመፅኦም ዘለዉ እዞም ነጋድያን ምናልባት? ሕራይ ሎሚ ብፍላይ ካብ ንግሆ ጀሚሩ ቀፅሪ ፌስቲቫል ካብ ዝተፈላለዩ ሃገራት ዝመፁ ዜጋታት ኣዕለቕሊቑ እዩ ውዒሉ ዘሎ። ካብ ሽወደን፣ ስዊዘርላንድ፣ ዴንማርክ፣ ኖርዌይ፣ ቤልጅየም፣ ፈረንሳ፣ ጀርመን፣ ኣሜሪካ፣ ስዑድ ዓረብ፣ ሆላንድ፣ ዓዲ እንግሊዝ፣ ካብ ውሽጢ ሃገርን ካልኦት ሃገራትን ዝመፁ ኤርትራውያን ናብ ከተማ ቦሎኛ ኣትዮም ኣለዉ። ካብ ኣሰናዳእቲ ፌስቲቫል ዝረኸብክዎ ሓበሬታ ኣብ ጥቓ እቲ ፌስቲቫል ዝካየደሉ ቦታ ዘለዋ ሆቴላት ካብ ቅድሚ 4 ወርሒ ኣትሒዙ እቲ ቦታ ተታሒዙ እዩ ፀኒሑ። ስለዚ ሎሚ ከባቢ ሰዓት 2 ብኣቆፃፅራ ሃገርና ማለት ብናይ ከተማ ቦሎኛ ሰዓት 1 ካብ ሆላንድ ን17 ሰዓታት ንሃገራት ስዊዘርላንድን ጀርመንን ሰጊሮም ብኣውቶቡስ ተጓዒዞም ከተማ ቦሎኛ ኣትዮም ኣለዉ። ልዕሊ 70 ዝኾኑ ኤርትራውያን፣ ክሳብ ፅባሕ እውን ንግሆ እቲ ዋሕዚ ክቕፅል ምዃኑ ክንፈልጥ ክኢልና ኣለና ሳምሶን። ሕራይ እስኪ ከምዚ ክትገልፀልና ዝፀናሕካ ዳርጋ ካብ ኩሉ ኩርናዓት ናይ ዓለም እዮም ዝውሕዙ ዘለዉ። ንገለ ካብቶም ገዳይም ተሳተፍቲ ፌስቲቫል ቦሎኛ ኸ ክትውከስ ዕድል እንድሕር ረኺብካ፣ ዝኽርታቶምን ስምዒታቶምን ብኸመይ ተካፍለና? እወ፣ ብዛዕባ ገዳይም ተሳተፍትን ኣካየድትን ፌስቲቫል ቦሎኛ እንተኾይኑ፣ እቶም ቀደም መንእሰያት ዝነበሩ ሎሚ ገሊኦም ኣባሓጎታትን ደቂ ኣንስትዮ እውን ኣዴታት ኮይነን ዕድመ ደፊኦም ኣለዉ። ይኹን እምበር እቲ ወኒ ፍቕሪ ሃገርን ተወፋይነቶም ኣብ ቦትኡ እዩ ዘሎ። ኩሎም እዚ ናይ 40 ዓመት ዝኽሪ ፌስቲቫል ቦሎኛ ከም ናይ ውርሻ መድረኽ እዮም ጠሚቶሞ ዘለዉ። ኣብ ወፃኢ ዝነበረ ኤርትራዊ ኣብ ጎኒ መሪሕ ውድቡ ምዃን ኣብ ቃልሲ ንናጽነት ተፃወቶ ተራ ኣብ ሓፂር እዋን ገሊፅካ ዝውዳእ ኣይኮነን። ሳምሶም፣ ሎሚ ንግሆ ኣብ ካፌተርያ ናይቲ ቀፅሪ ኣብ ዝተንቀሳቐስናሉ ከምቲ ልሙድ ኣዴታት ዓዲ ጥልያን ውራየን ከፀብቓ ካብ ንግሆ ጀሚረን ኣብ ንጡፍ ስራሕ እየን ተፀሚደን ፀኒሐናና። ኩለን ድማ ብሓደ ቃል ብዘይ ሃገር ክብረት ስለ ዘየለ ክሳብታ ናይ መወዳእታ ዕድሚአን ንሃገረን ከገልግላ ምዃነን እየን ኣረጋጊፀናልና። ፌስቲቫል ቦሎኛ ድማ ክነቕሓ፣ መሃይምነት ከጥፍኣ፣ ፍቕሪ ሃገር ክሓድረን ዘይርሳዕ ውዕለት ከም ዘለዎ እየን ዝገልፃ። ስለዚ እቲ ዝኽርታት ኣዝዩ ዓሚቕ እዩ ሳምሶም። ሕራይ እስከ ኣዲብ፣ ነቲ ኣብ ከተማ ቦሎኛ ዝካየድ ዝነበረ ሃገራዊ ምትእኽኻብ ዘየርከብሉ ናይ ሽዑ ህፃናት፣ ናይ ሎሚ መንእሰያት ነዚ ናይ ሎሚ ዝኽሪ መደብ ከመይ ይገልፅዎ? ገለ ሓበሬታ ረኺብካ? እወ፣ ፅቡቅ ኣለኻ ሳምሶም። ኣብ ወፃኢ ዝተወልዱ ህፃናት ወይ መንእሰያት ብባህሊ ከባቢኦም ክፅለውን መንነቶም ከጥፍኡ ልዑል ተኽእሎ እዩ ዘሎ። ኣብ ህዝቢ ኤርትራ ግን ባህሎምን መንነቶምን ከጥፍኡ ኣይረኣዩን። ኩሉ ሃገረይ እዩ ዝብል። እዚ ከዓ እቲ ድሕረ ባይታና እዩ። መልሱ ቦሎኛ ድማ ነቲ ቅድሚ ናጽነት ሃገሩ ዘይወነነ ዝነበረ ኤርትራዊ ከም ማእከል ባህልን መንነትን ሃገሩ ኮይና ባህሉ ንኸየጥፍእ መንነቱ ክኾርዕን ፍቕሪ ሃገሩ ክሓድሮን ሓጊዛ ጥራይ ዘይኮነት ወሳኒ ተራ እውን ተፃዊታ እያ። ስለዚ ኣብዚ ናይ 40 ዓመት ዝኽሪ ፌስቲቫል ቦሎኛ ልዑል ተሳታፍነት መንእሰያት ዝተረኣየሉ ኣጋጣሚ እዩ። ኩሉ እቲ ንጥፈታት ብመንእሰያት እዩ ዝዕመም ዘሎ። ነጋድያን ረኺብና እውን ኣብ ዘዘራረብናሉ እዋን ደቆም ሒዞም ናብ ፌስቲቫል ምምፅኦም ደቆም ብባህሊ ሃገሮም ክሕበኑ፣ ብመንነቶም ክኾርዑን ሃገራውነት እውን ከፅንዑ ኣዝዩ ከም ዝሕግዞም እዮም ዝዛረቡ። ዓንተወይ ኣቐድም ኣቢለ ካብ ሆላንድ ዝመፀ ኣቦ ረኺበ ነይረ። ኣብ 1984 እዩ ንከተማ ቦሎኛ ወይ ንፌስቲቫል ቦሎኛ ሳተፍ ነይሩ። ኣብቲ እዋን እቲ በይኑ እዩ ዝመፅእ ነይሩ። ሕጂ ግን ሓሙሽተ ርእሰይ ኮይነ መፅአ። እዚ ከዓኒ ነቶም መንእሰያት ታሪኾም፣ ባህሎም ንክፈልጡ ኣዝዩ ሓጋዚ እዩ ዝብል እሞ፣ እዚ ናይ ፌስቲቫል ቦሎኛ እቲ ናይ መድረኽ ምውርራስ መንእሰያት ዝያዳ እቲ ናቶም ተራ ልዑል ከም ዘሎ ጥራይ ክገልፀልካ ዝደሊ ሳምሶን። ኣብ መወዳእታ እምበኣር ኣዲብ ናይ መወዳእታ ሓንቲ ሕቶ ከቕርበልካ፣ ናይ መኽፈቲ መደባትን ሓቒፍዎ ዘሎ ትሕዝቶን ብዝምልከት እትህበና ሓበሬታ እንተሎ። ሕራይ፣ እቲ መኽፈቲ፣ ወግዓዊ መኽፈቲ ጽባሕ፣ ከምቲ ኣብ ዜና እውን ክጥቀስ ዝጸንሐ ከባቢ 10:30 ክጅመር እዩ። ሎሚ ብኣቆጻጽራ ናይ ኤርትራ ሕጂ ሰዓት 9 ብኤሪ ስፖራ ባንድ ካብ ደገ ዝመጹ ኤርትራውያን ሙዚቀኛታት መደብ ኣብ ሰዓት እዚ ይቐርብ ኣሎ። ወግዓዊ መኽፈቲ ጽባሕ ከባቢ ሰዓት 10:30፣ ብኣቆጻጽራ ኤርትራ ሰዓት 11 ከባቢ ወይ 10:30 ክኽፈት እዩ። ብላዕለዋይ ልኡኽ መንግስቲ ምቑራጽ ሪበን ክካየድ እዩ። ዝተፈላለዩ መሰናድኦታት እውን ክቐርብ እዩ። ናይ ዝኽሪ ኤግዚቢሽን ክህሉ እዩ። ቁሸት ሃገራት፣ ዝተፈላለዩ ስነ ጥበባዊ መሰናድኦታት ክቐርብ እዩ። ድሕሪ ቀትሪ እውን ሰሚናር ብላዕለዋይ ልኡኽ መንግስቲ ክህሉ እዩ። ኣብ ዝኽሪ ሳዕ ክርስዖ ዘይደሊ ንህፃናት እውን ዓቢ ቦታ ተዋሂቡ ነቲ ፌስቲቫል ከስተማቕሩ ባይታ ተጣጢሕሎም ኣሎ። ኣብ ጽባሕ ክንራኸብ ከኣ ተስፋ እገብር። ልኡኽ ሚኒስትሪ ዜና ጋዜጠኛ ኣዲብ ዓብዱ ካብ ከተማ ቦሎኛ ነመስግን። ሰናይ ፈስቲቫል ንምነ። ኣብ ከተማ መንደፈራ ብዛዕባ ተራ መንእሰያት ኣብ ልምዓት፣ መኸተን ምሕደራን ዝቲ ዓውደ ዘተ ተኻይዶም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ንተራ መንእሰያት ኤርትራ ቅድምን ድሕርን ናጽነት ብዝምልከት ኣብ ዝሃቦ ሰፊሕ መብርሂ፣ እቲ ኣብ ምምጻእ ናጽነትን ምውሓስ ልኡላውነትን ቅያ ዝሰርሐ መንእሰይን ዝሰዓቡ ወለዶታትን ኣብ ህንጸት ሃገር ብልዑል ወኒ ይንቀሳቐሱ ምህላዎም፣ ዛጊት ዝተመዝገበ ዓወታት ድማ ውጽኢቱ ልዑል ሃገራውነት፣ ፖለቲካዊ ንቕሓት፣ ሃገራዊ ሓድነትን ተወፋይነትን መንእሰያት ምዃኑ ኣስሚሩሎም። ኣንጻር መንእሰያትና ዝተፈተነ ሸርሕታትን ውዲታትን ብውህደትን ንቕሓትን ሕብረተሰብ ብሓፈሻ፣ መንእሰያት ድማ ብፍላይ ከም ዝፈሸለ ዝሓበረ ኣቶ ኤፍሬም፣ መንእሰያት ሃገራዊ ዕላማ ኣብ ሸቶኡ ንምብጻሕ ሕጂ እውን ብልዑል ንቕሓት ተረኦም ክጻወቱ ኣዘኻኺሮም። ሓላፊ ሃመተ ዞባ ደቡብ መንእሰይ ግርማይ ገብሩ ብወገኑ፣ ኣብ ዝሓለፉ ሽዱሽተ ኣዋርሕ ናይ ዝተኻየዱ ንጥፈታት ጸብጻብ ድሕሪ ምቕራብ፣ ደራኺ ሓይሊ ኣብ ህንጸት ሃገር መንእሰይ ስለ ዝኾነ፣ ሃገር ኣብ ምህናጽን ምምዕባልን ኣበርቲዖም ክነጥፉ ተላብዮም። ተሳተፍቲ መንእሰያት ብወገኖም ንቕሓቶም ብምብራኽን ውዳቤኦም ብምሕያልን ንዕቤት ሃገሮምን ብሩህ መጻኢ ወለዶታትን ክሰርሑ ምዃኖም ብምርግጋጽ፣ ዝምልከቶም ኣካላት እውን መንእሰያት ንምምእዛን ቀጻሊ ጎስጓሳትን ኣስተምህሮታትን ከካይዱ ኣዘኻኺሮም። ነበርቲ ሃብረንጋኣ ንኡስ ዞባ ዓተከሌዛን ውሕስነት ምንጪ ዝስተ ማይ ጥሪትን ንምርግጋጽ ሓጽቢ ኣብ ምስራሕ ተጸሚዶም ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሃብረንጋኣ ጎቦታትን ስንጭሮታትን ዝዓብለሎ ብምዃኑ፣ ኣብቲ ከባቢ ሓጽቢ ምስራሕ መሰረታዊ ፍታሕ ዘምጽእ ኮይኑ ከም ዝረኸብዎ ኣብሪሆም። ነቲ ስራሕ ዝከታተል ዘሎ ክኢላ ምህንድስና በረኸት ገብረመድህን፣ እቲ ሓጽቢ ጽፍሓውን ትሕተ ባይታውን ምንጪ ማይ ብምህብታም፣ ኪንዮቲ ንዝስተ ማይ ህዝብን ጥሪትን እትህቦ ኣገልግሎት ኣብ ትሕቲኣ ንዝርከብ ኣስታት 10 ሄክታር ብመስኖኣዊ ኣገባብ ክተልምዕ ዓቕሚ ከም ዝህልዋ ሓቢሮም። ድሮ 95 ሚእታዊት ህንጻዊ ስራሓታ ከም እተዛዘመ ጠቒሱ ድማ፣ ጀሚሩ ብዘሎ ጥሩር ክራማት እኹል ማይ ኣዋህሊላ ከም ዘላ ኣነጺሮም። ነበርቲ ኣብ ዝሃብዎ ርእይቶ፣ ኣብ ከባቢ ሃብረንጋኣ ዝነብር ህዝቢ ማይ ንምርካብ መገዲ ሰዓትን ፈረቓን ናብ ሩባ ባልዋ ክጓዓዝ ምጽንሑ፣ እዚ ድማ ከቢድ ጾር ኮይንዎ ምንባሩ ብምዝካር፣ ምስራሕ ናይቲ ሓጽቢ ርግኣት ፈጢራትሎም ከም ዘላ ገሊጾም። ንሳቶም ኣስዒቦም፣ እታ ሓጽብን ከዚናቶ ዘላ ማይን ጸገም ነበርቲ ዓድታት ሽንድዋ፣ ጀረተዋ፣ ግራት ፍሱሕን ሃብረንጋኣን ከም ዝፈትሐት ኣረዲኦም። ኣብ ንኡስ ዞባ ዓዲ ቀይሕ ልዕሊ 338,000 ፈልስታት ክትከል ተዳልዩ ከም ዘሎ ኣብቲ ንኡስ ዞባ ክኢላ ምግራብ ኣቶ ግርማይ ኣብርሃ ገሊጾም። ብመሰረት ሓበሬታ ኣቶ ግርማይ፣ እቲ ፈልስታት 18 ዓይነታት ኮይኑ፣ ድሮ ኣብ 19 ዓድታት ናይቲ ንኡስ ዞባ ኣብ ዝተዳለወሉ ጎዳጉዲ ክትከል፣ ኣስታት 40,000 ካብኡ ድማ ብወፍሪ ክረምታዊ ልምዓት ተምሃሮ፣ ሃይማኖታዊ ትካላት፣ ሓይልታት ምክልኻልን ውልቀ ሰባትን ክትከል እዮም። ብኻልእ ወገን፣ ኣብ 15 ምምሕዳራት ከባቢ ንኡስ ዞባ ዓዲ ቀይሕ ብደቂ ኣንስትዮ ዝእለያ 642 ጽጉማት ስድራ ቤታት ገንዘባዊ ሓገዝ ከም ዝረኸባ ኣብቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ ረዘነ ፍስሃየ ገሊጾም። እተን ጽጉማት ስድራ ቤታት ብኮሚቴን ምምሕዳራት ዓድን ዝተመመያ ምዃነን ዝጠቐሰ ኣቶ ረዘነ፣ እቲ ዝተገብረለን ገንዘባዊ ሓገዝ ንመግዝኢ ዘርኢ ዝውዕል ምዃኑ ኣብሪሆም። ሓገዝ ካብ ዝተገብረሎም ኣብ ዝሃብዎ ርእይቶ፣ እቲ ገንዘብ ኣብ ጽቡቕ እዋን ረኺቦሞ ስለ ዘለዉ፣ ኣብ ግቡእ መዓልኡ ከውዕልዎ ምዃኖም ሓቢሮም። ሰራሕተኛታት ንቕሓቶምን ኣብ ሕጊ ዘለዎም ኣፍልጦን በሪኹ፣ መሰላቶምን ግቡኣቶምን ክፈልጡን ግዴታታቶም ከተግብሩን ምዃኖም ገሊጾም። ኣብ ንኡስ ዞባ ድገ ብተደጋጋሚ ዝኽሰት ባርዕ ጫካ ብርሰት ኣግራብ የኸትል ብምህላው ነዚ ንምግታእ ሓለዋ ክግበር፣ ብፍላይ ሓረስቶትን ጓሶትን ጥንቃቐ ከዘውትሩን ዝወልዕዎ ሓዊ ከጥፍኡን ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ከሰተ ገብረ ዮሃንስ ኣዘኻኺሮም። ንኤሪና ኣብ ዝሃብዎ ሓበሬታ ኣቶ ከሰተ፣ በቲ ካብ ዝሓለፈ ወርሒ ጉንበት ጥራይ ሓሙሽተ ግዜ ዝተኸስተ ባርዕ 55 ሄክታር ስፍሓቱ ዓርከብኮባይ ክህሞኽ እንከሎ፣ ኣብ ጀራዲን ከቢድ ጉድኣት ከም ዝወረደ ጠቒሱ፣ ጠንቂ ናይቲ ብተደጋጋሚ ዝኽሰት ዘሎ ባርዓት ናይ ሕርሻ መሬት ንምስፍሕፋሕ ቆጥቋጥ ዘቃጽሉ ሓረስቶትን ጓሶትን ብምዃኖም ዝያዳ ጥንቃቐ ክገብሩን ጽኑዕ ሓለዋ ክካየድን ኣተሓሳሲቦም። ኣግራብ ንዘብረሱ ብመንገዲ ኮማዊ ቤት ፍርዲ ዝውሰድ ሕጋዊ ስጉምቲ ግዜ ዝወስድ ብምዃኑ፣ ተደጋጋሚ ገበን ክፍጽሙ ዘተባብዕ ኮይኑ ከም ዘሎ ብምጥቃስ ድማ፣ ህዝቢ ብሓፈሻ፣ ሓረስቶትን ጓሶትን ድማ ብፍላይ ሓላፍነታውያን ክኾኑ ተማሕጺኖም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ድገ ኣቶ ከሰተ ገብረ ዮሃንስ ኣብ መወዳእታ፣ ሓረስቶት ብሓፈሻ፣ ኣልማዕቲ ጀራዲን ድማ ብፍላይ ብዘይ ኣፍልጦ ቤት ጽሕፈት ሚኒስትሪ ሕርሻን ምምሕዳራትን ብኢደ ወነኖም ናይ ሕርሻ መሬት ንምስፋሕ ዝወስድዎ ስጉምቲ ከቢድ ከባብያዊ ዕንወት ከም ዘኸትል ተገንዚቦም ንባዕሎም ክሕየቡን ንፈጸምቲ ሓደጋ ናብ ሕጊ ንምቕራብ ክዋስኡን ኣተሓሳሲቦም። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ኣብዚ ይፍጸም። ደሓን ሕደሩ።